ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኤርትራውያን ተቐዳደምቲ ኣባላት ኣሜሪካዊት ክለብ ሊድል ትሬክ ቻምፒዮን ኤርትራ ናይ ውልቂ ናይ ግዜ ውድድር ኣማኑኤል ገብረ እግዚኣብሔርን ቻምፒዮን ኤርትራ ናይ ጽርግያ ውድድር ናትናኤል ተስፋጽዮን ኣክሹን ትማሊ ሰንበት ኣብ ሃገረ ስጳኛ ንመበል 79 ግዜኡ ኣብ ዝተኻየደ ቸርኪቶ ዴ ጌቶ ሰሰሜ ናይ ሓደ መዓልቲ ውድድር ተጸሚዶም ውዒሎም። ኣብዚ ናይ ሓደ መዓልቲ ውድድር ተቐዳደምቲ 173 ኪሎ ሜተር ዝርሕቀት ውድድር እዮም ኣካይዶም። ኣብ መወዳእታ ነዛ መድረኽ ስጳኛዊ ኣባል ሞቪስታር ጆን ባራኔስያ ንውድድሩ ብ4 ሰዓትን 11 ደቂቕን 21 ካልኢትን ብምዝዛም ዕዉት ናይዛ ውድድር ኮይኑ። ኣባል ኣሬካ ፈረንሳዊ ክለመን ቻምፖሲንን ኣባል ካጃ ሩራል ኦርሉስ ኣውራልን ድማ ካብ ዕዉት ግዜ ከይከሰሩ ካልኣይን ሳልሳይን ተርታ ሒዞም ውድድሮም ዛዚሞም። ኣብዛ ውድድር ኤርትራውያን ተቐዳደምቲ ዝሓዝዎ ደረጃ ምስ እንዕዘብ፣ ናትናኤል ተስፋጽዮን ብ3 ደቂቕን 29 ካልኢትን ድሒሩ መበል 55፣ ኣማኑኤል ገብረ እግዚኣብሄር ድማ ብ3 ደቂቕን 59 ካልኢትን ድሒሩ መበል 60 ተርታ ሒዙ ውድድሩ ዛዚሙ። እዚ ከምዚ ኢሉ እንከሎ፣ ኤርትራዊ ተቐዳዳማይ ኣባል ደቡብ ኣፍሪቃዊት ጋንታ ኩዊት 36.5 ናሆም ዘርኣይ ዓዲ ሙሳ እውን ትማሊ ሰንበት ኣብ ጥልያን ኣብ ትሮፊዮ ቦኒን ኮስትራዚዮነ ኣብ ሰሰሜ ውድድር ተጸሚዱ። ኣብዛ ናይ ሓደ መዓልቲ ውድድር ተቐዳደምቲ 164.5 ኪሎ ሜተር ዝርሕቀት ውድድር እዮም ኣካይዶም። ነዛ መድረኽ ኖርዌጃዊ ኣባል ጋንታ ቲም ቪዝማ ጆርገን ኖርድሃገን ንውድድሩ ብ3 ሰዓትን 56 ደቂቕን 54 ካልኢትን ብምዝዛም ዕዉት ናይዛ ውድድር ኮይኑ። ኢጣልያውያን ማኑዌል ኦዮሊን ሴዘር ቼዚንን ድማ ብ2 ደቂቕን 49 ካልኢትን ድሒሮም ካልኣይን ሳልሳይን ተርታ ሒዞም። ናሆም ዘርኣይ ዓዲ ሙሳ ብተመሳሳሊ ግዜ ድሒሩ ሻውዓይ ተርታ ሒዙ ሕንጻጽ ረጊጹ። ኣብ ታሪኹ ሎሚ ዓመት ንመበል 81 ግዜኡ ኣብ ምክያድ ዝርከብ ዙር ፖላንድ ሶኒ 12 ነሓሰ ብቐዳማይ መድረኹ መጋረጅኡ ከፊቱ። ኣብዛ ቀዳመይቲ መድረኽ ድማ ተቐዳደምቲ 156.1 ኪሎ ሜተር ዝርሕቀታ ውድድር እዮም ኣካይዶም። ኣብ ዙር ፖላንድ ተጸሚዶም ካብ ዘለዉ 154 ተቐዳደምቲ ንቻምፒዮን ኣፍሪቃ ሄኖክ ሙሉብርሃን ሓዊስካ እቶም 55 ንፈለማ ግዜ ኣብዚ ውድድር ዝሳተፉ ዘለዉ እዮም። ብዘይካዚ ሸሞንተ ካብዞም 154 ተቐዳደምቲ ቀዳም ኣብ ሳን ሰባስቲያን ክላሲክ ተሳቲፎም ናብ ፖላንድ ዝኣተዉ ተቐዳደምቲ እዮም። ነዛ ቀዳመይቲ መድረኽ ዴንማርካዊ ኣባል ቲም ቪዝማ ዮናስ ቪንጌጋርድ ክዕወተላ እዩ ዝለዓለ ግምት ረኺቡ ኣትዩ። ንቪንጌጋርድ ተኸቲሎም ድማ ቤልጁማዊ ኒስ ቲቦው፣ እስጳኛዊ ፔሎ ቢልባኦ፣ ኢጣልያዊ ዲያጎ ኡሉሲ፣ ፖላንዳዊ ራፋኤል ማይካ፣ ፈረንሳውያን ሮማይን ግሪጎርን ሮማይን ባርዴትን፣ ስሎቬንያዊ ማቴጅ ሞሆሪክ፣ ስዊዘርላንዳዊ ያን ክርስቲያንን ዴንማርካዊ ማደስ ፔደርሰንን ዕዉታት ናይዛ መድረኽ ክኾኑ ኣቐዲሞም ብሕጹይነት ዝቐረቡ ተቐዳደምቲ እዮም። እዛ መድረኽ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ብማልያ ሓዳስ ክለቡ ኣስታና ካዛኪስታን መበል 50 ጸወትኡ ዘካየደላ መድረኽ እያ። ኣብ መወዳእታ ኣብ ዝተኻየደ ቅጽበታዊ ውድድር ኣባል ትሬክ ቤልጁማዊ ቲቦ ውኒስ ንውድድሩ ብ3 ሰዓትን 37 ደቂቕን 7 ካልኢትን ብምዝዛም ዕዉት ቀዳማይ መድረኽ ዙር ፖላንድ ኮይኑ። ሆላንዳዊ ኣባል ቲም ቪዝማ ዌኮ ኬልደርማንን ብሪጣንያዊ ኣባል EF ኤዱኬሽን ሉካስ ኒሩካርድን ድማ ብ3 ካልኢታት ድሒሮም ካልኣይን ሳልሳይን ኣትዮም። ነዚ ውድድር ክዕወተሉ ተገሚቱ ዘሎ ዴንማርካዊ ዮናስ ቪንጌጋርድ ብ6 ካልኢታት ድሒሩ ራብዓይ ተርታ ክኣቱ እንከሎ፣ ቻምፒዮን ኣፍሪቃ ኤርትራዊ ሄኖክ ሙሉብርሃን ካብ ዕዉት መድረኽ ብደቂቕን 27 ካልኢትን ድሒሩ መበል 42 ተርታ ሒዙ ሕንጻጽ ረጊጹ። ዕዉት መድረኽ ቲቦ ውኒስ ድምር ናይ ፕሮፌሽናል ዓወቱ ናብ ትሽዓተ ኣበሪኹ። ብዘይካዚ ኒስ ራብዓይ ኣባል ትሬክ ናይ መድረኽ ዓወት ዙር ፖላንድ ከመዝግብ ዝኸኣለ ተቐዳዳማይ ኮይኑ። በዚ መሰረት ቤልጁማዊ ቲቦ ኒስ ብ3 ሰዓትን 36 ደቂቕን 57 ካልኢትን ንዙር ፖላንድ ብመሪሕነቱ ይቕልሶ ኣሎ። ሆላንዳዊ ዊኮ ኬልደርመን ብ7 ካልኢታት ድሒሩ ይስዕቦ። ብሪጣንያዊ ሉካስ ኒሩርካር ብ9 ካልኢታት ድሒሩ ሳልሳይ፣ ዮናስ ቪንጌጋርድ ብ16 ካልኢታት ድሒሩ ራብዓይ፣ ኤርትራዊ ሄኖክ ሙሉብርሃን ብደቂቕን 37 ካልኢትን ድሒሩ መበል 42 ተርታ ሒዙ ኣሎ። ዕዉት መድረኽ ቲቦ ውኒስ ብ20 ነጥቢ ቀዳማይ ኮይኑ ይመርሕ ኣሎ። ዊኮ ኬልደርማን ብ19 ነጥቢ ካልኣይ፣ ሉካስ ኔሩርካር ብ18 ነጥቢ ሳልሳይ ተርታ ሒዙ ኣሎ። ፖላንዳዊ ኣባል ሃገራዊት ጋንታ ፖላንድ ሚካል ፖሉታ ብ8 ነጥቢ መሪሕነት ኣንበሳ ዓቐብ ተረኪቡ። ሆላንዳዊ ኣባል ጃይኮ ኣልኡላ ያን ማስ ብ5 ነጥቢ ካልኣይ፣ ጀርመናዊ ኣባል DSM ኒክላስ ማርከል ብ2 ነጥቢ ሳልሳይ ተርታ ሒዙ ኣሎ። ዙር ፖላንድ ሰሉስ 13 ነሓሰ ብኻልኣይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ 15.4 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር ከካይዱ እዮም። ኣትሌቲኮ ማድሪድ ንመስርሕ ዕድጊ ኮነር ካላገር ክትስርዞ ንቸልሲ ተፈራርሓ ከም ዘላ ቶክ ስፖርት ገሊጻ። ኣትሌቲኮ ማድሪድ ነዚ መጠንቀቕታ ክትህብ ዝተቐሰበት ቸልሲ፣ ካብቲ ወዲኣትሉ ክበሃል ዝቐነየ መስርሕ ዕድጊ ኣጥቃዓይ ኣትሌቲኮ ማድሪድ ሳሙ ኦሞሪዶን ኢዳ ድሕሪ ምስሓባ እዩ። ኣትሌቲኮ ማድሪድ ነቲ ብተደጋጋሚ ዕድጊ ተጻወቲ ቀጻልነቱ ኣብ ቸልሲ ክገብር ዘይመረጸ ኮነር ካላገር ብ33 ሚልዮን ፓውንድ ከተፈርሞ ከም ዝወደአትሉ ዝፍለጥ ኮይኑ፣ ድሮ እውን ካላገር ሕክምናዊ ምርምሩ ንምክያድ ኣብ ከተማ ማድሪድ እዩ ዝርከብ። ቸልሲ ግን ኣብ ህሉው ቁመና ኦሞሪዶን ስክፍታ ስለ ዘሕደረት፣ ካብቲ ንምዕዳጉ 36 ሚልዮን ፓውንድ ክትከፍለሉ ተሰማሚዓትሉ ዝነበረት መስርሕ ሕቖኣ ድሕሪ ምሃባያ፣ ኣትሌቲኮ እውን ብተመሳሳሊ ኣብ ናይ ካላገር ሕና ክትፈዲ ምዃና ተጠንቅቕ ዘላ። ከም መግለጺ ቶክ ስፖርት፣ ኣትሌቲኮ ማድሪድ ንምዕዳግ ኣጥቃዓይ ማንቸስተር ሲቲ ኣልቫረዝ 81 ሚልዮን ፓውንድ ወጻኢታት ገይራ ብምህላዋ፣ ነቲ ዘውጽኦቶ ገንዘብ ንምድዓስ ንካላገር ናብ ቸልሲ መሊሳ ብዝሓሸ ዋጋ ክትረኽቦም ናብ እትኽእል ኣማራጺታት ከተማዕዱ ከም እትኽእል ገሊጻ። ቸልሲ ንሳሙ ኦሞሪዶን ተሓሲማ ናብ ዕድጊ ጃኦ ፌሊክስ ኣቕኒዓ ብምህላዋ ግን፣ ኣትሌቲኮ ካብ ሸያጥቲ ፖርቱጋላዊ ደሓን ዝኾነ ኣታዊ እንተገይራ፣ ናይ ካላገር ጉዳይ ብመስርሕ መሸጣ ጃኦ ፌሊክስ ናይ ምድሓን ተኽእሎ ዝለዓለ እዩ። ብራዚላዊ ናይ ክንፊ ኣጥቃዓይ ሪያል ማድሪድ ቪኒሲየስ ጁኒየር ካብ ክለባት ስዑድ ዓረብ ንዝቐረበሉ ዘይተኣደነ ገንዘብ ዝርከቦ ናይ ምስጋር ሕቶ ነጺጉ ኣብ ሪያል ማድሪድ ክቕጽል ምውሳኑ ዘ ኣትሌቲክ ሓቢራ። እቲ ንቪኒሲየስ ጁኒየር ዝቐረበሉ መጠን ገንዘብ ብልክዕ እኳ እንተዘይተገልጸ፣ ሓደ ካብ ዝለዓለ መሃያ ዝረኽቡ ተጻወትቲ ናይቲ ሊግ ዝገብሮ ምዃኑ እያ ዘ ኣትሌቲክ ትሕብር። ስዑድ ዓረብ ንዋንጫ ዓለም 2034 ንምድላው ናይ መወዳእታ መልሲ ማሕበር ኩዕሶ እግሪ ዓለም ፊፋ ኣብ ትጽበየሉ ዘላ ግዜ፣ ገጽ ናይቲ ሊግ ክኾኑ ንዝኽእሉ ተጻወትቲ ናብቲ ሃገር ኣብ ምውሳድ ክትገብሮ ንዝጸንሐት መስርሓት ብዝሓየለ መልክዑ ትቕጽሎ ኣላ። ፊፋ 11 ታሕሳስ ኣብ ዘካይዶ ጉባኤኡ ንዋንጫ ዓለም 2034 እተእንግዶ ሃገር ብወግዒ ከፍልጥ። ኣብቲ ናይ ምድላው እቲ ውድድር ዝግበር ዘሎ ቅልስ ብዘይካ ስዑድ ዓረብ ካልእ መልሲ ትጽበ ዘላ ሃገር የላን። ሪያል ማድሪድ ነቲ ልዕሊ 1 ቢልዮን መልቀቒ ዋጋ ዘለዎ ተጻዋታይ ናይ ምሻጥ መደብ የብላን። ቪኒሲየስ ጁኒየር ኣብ 2022 ድሕሪ ዘሐደሶ ሓድሽ ውዕል ኣብ ሳንቲያጎ በርናቦ ክሳብ ሰነ 2027 ዘጽንሖ ስምምዕ ኣሲሩ እዩ። እቲ ኣባል ሃገራዊት ጋንታ ብራዚል ኣብ ማድሪድ ሕጉስ ከም ዘሎን ምስ ህልውቲ ክለቡ ብምዃን ሽልማት ባሎን ዲኦር ናይ ምዕታር ባህጊ ከም ዘለዎን ይንገር። ኣብ 2018 ካብ ፍላሚንጎ ናብ ሪያል ማድሪድ ብኣስታት 45 ሚልዮን ፓውንድ ዝተጸንበረ ቪኒሲየስ ጁኒየር ካብቲ ግዜ እቲ ንደሓር 263 ግጥማት ብማልያ ሎስ ብላንኮስ ከካይድ እንከሎ፣ 93 ሸቶ ድማ ኣመዝጊቡ። ብዘይካዚ ቪኒሲየስ ኣብ ናይ ማድሪድ ግዜኡ ሰለስተ ዋናጩ ላሊጋ፣ ክልተ ቻምፒዮንስ ሊግን ክልተ ድማ ዋንጫ ክለባት ዓለምን ዝኣመሰሉ ክብርታት ዓቲሩ እዩ። ኣትሌቲኮ ማድሪድ ንኣርጀንቲናዊ ኣጥቃዓይ ሁልያን ኣልቫረዝ ብ81.5 ሚልዮን ፓውንድ ከም ዘፈረመቶ ብወግዒ ኣፍሊጣ። ኣትሌቲኮ ማድሪድ ብቐዳማይ ክፍሊት 64.4 ሚልዮን ፓውንድ፣ ድሒራ ድማ 17.1 ሚልዮን ፓውንድ ናብ ካዝና ሲቲ ኣታዊ ክትገብር እያ። ምስግጋር ሁልያን ኣልቫረዝ ነቲ ስተርሊንግ ኣብ 2022 ናብ ቸልሲ ዝተጸንበረሉ 50 ሚልዮን ፓውንድ በሊጹ ክብረ ወሰን ማንቸስተር ሲቲ ኮይኑ ተመዝጊቡ ኣሎ። ድሕሪ እቲ ናይ ፌርማ ስነ ስርዓት፣ ኣልቫረዝ ኣብ ዝገበሮ ጋዜጣዊ መግለጺ፣ ማንቸስተር ሲቲ ኣብ ልቡ ፍሉይ ቦታ ከም ዘለዋ ገሊጹ። ኣልቫረዝ ኣብ መግለጺኡ፣ ሎሚ ምስ ኩሉ ስምዒታት ነታ ዝበለጸት ክለብ ይፋነው ኣለኹ። ክልተ ብሉጻት ዓመታት እየን ሓሊፈን። ኣብዞም ክልተ ዓመታት ከም ሰብን ከም ተጻዋታይን ብዙሕ ከሲበ ክብል መግለጺ ሂቡ። ማንቸስተር ሲቲ ንሁልያን ኣልቫረዝ ብ14 ሚልዮን ፓውንድ ካብ ሪቨር ፕሌት ምዕዳጋ ዝዝከር እዩ። ብሽዱሽተ ዕጽፊ መግዝኢ ዋግኡ ዝግመት ድማ ናብ ኣትሌቲኮ ማድሪድ ኣፋንያቶ ኣላ። ፈረንሳዊ ተኸላኻላይ ዌስትሃም ከርት ዙማ ናብ ናይ ሕቡራት መንግስታት ኣሜሪካ ጋንታ ሸባብ ኣል ኣህሊ ናይ ምጽንባር መስርሕ ብሰንኪ ኣብ ሕክምናዊ መርመራ ምትራፉ እቲ መስርሕ ከም ዝፈሸለ ተገሊጹ። ልዑል ኣታዊ ንምርካብ ናብ ዱባይ ተጓዒዙ ሕክምናዊ መርመርኡ ዘካየደ ዙማ፣ እቲ ዝተሓስበ መስርሕ ኣብ ሕክምናዊ መርመራ ብቑዕ ኮይኑ ብዘይምርካቡ ኣማኸርቱ ናብ ካልእ ኣማራጺታት ንኽኣትዉ ኣብ ስራሕ ከም ዝኣተዉ ቢቢሲ ገሊጻ። ዙማ ኣብ ዌስትሃም ጌና ዘይዛዘሞ ናይ ሓደ ዓመት ውዕል ተሪፍዎ እኳ እንተሎ፣ እታ ጋንታ ግን ኣብ ዝሓለፉ መዓልታት ኣብቲ ዙማ ዝጻወተሉ መስመር ብኣድማዕነት ክጻወት ንዝኽእል ጂን ክሌር ቶዲቦ ብልቓሕ ኣፈሪማቶ ምህላዋ ቀጻልነት ምድላይ ጋንታ ዙማ ክቕጽል ይመስል ኣሎ። ብመሰረት ጋዜጣ ሌኢኪፕ ማርሴ ንኣጥቃዓይ ለንስ ኤሊ ዋሂ ብ30 ሚልዮን ኤሮ ከተፈርሞ ተሰማሚዓ። ማርሴን ለንስን ኣቋሪጸንኦ ንዝነበራ ዘተ ሎሚ ድሕሪ ምቕጻለን እየን ኣብ ስምምዕ ክበጽሓ ክኢለን። ማርሴ ኣቐዲማ ንኤሊ ዋሂ ንምውሳድ ዘቕረበቶ ጠለብ ብማርሴ ድሕሪ ምንጻጋ ኣንፈታ ናብቲ ብኣርሰናል 30 ሚልዮን ፓውንድ ዝተተመነ ኤዲ ኒኪታ ጌራ ጸኒሓ። በዚ መሰረት ማርሴ ኣቐዲማ 25 ሚልዮን ኤሮ ድሒራ ድማ 5 ሚልዮን ከተስዕብ እያ። ምስግጋር ኤሊ ዋሂ ናብ ማርሴ እታ ፈረንሳዊት ጋንታ ንኣጥቃዓይ ኣርሰናል ኤዲ ኒኪታ ንምፍራም ክትገብሮ ዝጸንሐት ጻዕርታት ምሉእ ብምሉእ ዘቋርጽ እዩ። ኒውካስል ዩናይትድ ንእንግሊዛዊ ተኸላኻላይ ክሪስታል ፓላስ ማርክ ጉሂ ንምውሳድ ብሳልሳይ ጠለብ ተመሊሳ ከም ዘላ ቢቢሲ ስፖርት ኣፍሊጣ። እቲ ኒውካስል ሒዛቶ ተመሊሳ ዘላ ሳልሳይ ጠለብ ክሳብ 60 ሚልዮን ፓውንድ ዝግመት እዩ። ይኹን እምበር ክሪስታል ፓላስ ንማርክ ጉሂ ሰሊዓትሉ ዘላ መልቀቂ ዋጋ ኣስታት 65 ሚልዮን ፓውንድ እዩ። ንጉሂ ኣብ ፓላስ ተሪፎ ዘሎ ናይ 2 ዓመታት ተረፍ ውዕል ንዋግኡ ሰማይ ክዓርግ ካብ ዝቐሰብዎ ምኽንያታት ምዃኖም ይንገር። ማርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።